أب أمريكا بزعبا إيرترا زتوسنا خمون إمباسي إيرترا كاب كنتيبا واشنطن دي سي انتاي تقبلوا زبل كنرينا كمون أب أوغندا زقات مسرحي جرمن زملكتون كنرينا. Officers are on the scene treating one person for serious injuries. توسخي 18 سبات زغودت غوا 39 عامت سبيتي زملكتن كالو حصر زبلو حبريتات نكرينا سلا سامودا 50 صنحكم تلمود لايك غيركم جمروا لايك يترسعوا ليتس جو. ሚኒስትር ጉዳያት ወፃ አሜሪካ ሀገሩ ምስ ኤርትራ ዘለዋ ርክብ ከተሐይል ከም ትደሊ ገሊጽሎ ሚኒስትር ጉዳያት ወፃ አሜሪካ ማርክ ሩቢዮ ሀገሩ ምስ ኤርትራ ዘለዋ ዝምድና ከተሐይል ድሌት ከም ዘለዋ ገሊጽሎ እቲ ሚኒስትር ተማለ ቀዳም ብምኽንያት መዓልት ናጽነት ኤርትራ አመልኪቱ ኣብ ዘውጾ መግለጺ ብስም ሕብራት መንግስታት አሜሪካ ኣብ መላእ ዓለም እትርከቡ ኤርትራውያን እንኳዕ ንመበል 34 ዓመት መዓልት ናጽነት ኤርትራ ኣብጽሐኩም እብል ኢሉሎ በዚ ጋጣሚ ነቲ ኤርትራዊ ታሪኽን ባህልን ዝድርኽ ዓሚቕ መንፈስ ከምኡን ንቀርኒ አፍሪካ ሰላምን ብልጽግናን ኣብ ምድንፋዕ ዘለና ሓበራዊ ተገዳስነት ክንሰርሕ ኢና ኢሉሎ ሚኒስተር ማርክ ሩቢዮ ኣብ ዝቕጽል ዓመታት ምስ ህዝብን መንግስትን ኤርትራ ዘለና ርክብ ክንሕይል ብሃንቀውታ ንጽበ ድማ ኢሉሎ ናብ ካልእ ምስ ተመሳሳሊ ሓበሬታ ጉንበት 24 ናይ ኤርትራ መዓልቲ ተባሂሉ ክጽዋዕ ብዋሽንግተን ዲሲ ከም ዝተወሰነ ዋሽንግተን ጥራይ ኢኮኖ ካልእ ከተማታት አሜሪካ ከም ዝተወሰነ ይዝሕበር ዘሎ ጉንበት 24 ብናይ ኤርትራ መዓልቲ ክጽዋዕ ማለት እዩ ነዚ ምልከት ሓበሬታ ክስማዕኩም 24 በዋሽንግተን ዲሲ የኤርትራ ቀን ተብሎ እንዲሰየም ተወስኗል። ሌሎችም ከተሞች እንደዚሁ ሜይ 24ን በተለያዩ አሜሪካ ከተሞች የኤርትራ ቀን ተብሎ እንዲሰየም ውሳኔዎች ተላልፈዋል። ስለዚህ ጉንበት 24 ናብ ዝተፈላለዩ ከተማታት አሜሪካ ናይ ኤርትራ መዓልቲ ተባሂሉ ክጽዋዕ ተወሲኑ ይዙ ዘሎ ዝርዝሩን በአጭሩ ነግራችኋለሁ። በዋሽንግተን ዲሲ ሜይ 24 የኤርትራ ቀን ተብሎ ተሰይሟል። የከተማዋ ከንቲባ ሙሪኤል ቦውሰር ይህን አስመልክተው የፈረሙበትን ውሳኔ በዛው ለሚገኘው የኤርትራ ኤምባሲ አስረክበዋል። ስለዚህ እዚ ተፈሪሙ ዘሎ ወይ ተወሲኑ ዘሎ በከንቲባ ናይ ዋሽንግተን ዲሲ ኮይኑ ነዚ ዝወሰኖ ወይ ነዚ ፈርሞ ኻነ ኤምባሲ ኤርትራ ከም ዘረከቡ ይዝነግር ዘሎ ሜይ 24 በዲሲ የኤርትራ ቀን ተብሎ መሰየሙን የሚገልጸውን የከንቲባዋን ውሳኔ የአሜሪካ የአፍሪካ ጉዳዮች ጽሕፈት ቤት ኃላፊው አሊ ካባ ለኤምባሲው ሰጥተዋል። በአሜሪካ የሚገኘው የኤርትራ ኤምባሲ ጉዳይ አስፈጻሚ ብርሃኔ ሰለሞን ባደረጉት ንግግር ከንቲባዋ በከተማችን ውስጥ ለሚገኘው ጠንካራ ማህበረሰብ እውቅና በመስጠታቸው ምስጋናቸውን አቅርበዋል። በዚህ ተዋበ ውሳኔውን ኤምባሲ ኤርትራ በአሜሪካ ምስጋኑ ከም ዝገለጸ ይዝነግር ዘሎ አገራቸው ከጣሊያን ቻይና ዩናይትድ አረብ ኤምሬትስ ሳውዲ አረቢያ ህንድና ደቡብ ኮሪያ ጋር የኢኮኖሚ ትብብር እያደረገች መሆኗን አስታውቀው ከአሜሪካ ጋርም መልካም ግንኙነት እንዲኖራት የምትፈልግ መሆኑን አስታውቀዋል። እዚ በኤምባሲ ኤርትራ ዝወፀ ሕብሬታዊ ምዝንክ ጠቅሰን ጸንሐ ዝተፈላለዩ ሃገራት ቻይና ዝርከበን ማለት እዩ ናይ ኢኮኖሚ ርክብ ከም ዘለዎም ምስ አሜሪካውን ከምኡ ጽቡቕ ዲፕሎማሲ ክህልዋ ከም ትደሊ በኤምባሲ ኤርትራ ዝወፀ ሕብሬታ እዩ። በዚህ ስነ ስርዓት ላይ የተገኙት የአሜሪካ የውጭ ጉዳይ መስሪያ ቤት ተወካይ ፕሬዝዳንት ትራምፕ እና ውጭ ጉዳይ ሚኒስትር ማርኮ ሩቢዮ የኤርትራን 34ኛ ዓመት ምክንያት በማድረግ የደስታ መልእክት ማስተላለፋቸውን በንባብ አሰምተዋል። ይህ በእንዲህ እንዳለ በሌሎች የአሜሪካ ከተሞችም ሜይ 24 የኤርትራ ቀን ተብሎ መሰየሙን ለመዳት ችሏል። ከነዚህ ከተሞች መካከል ሲያትል አንዱ ነው። ይህ የሲያትል ከተማ ከንቲባ ጽሕፈት ቤት ተወካይ ውሳኔውን በንባብ አሰምተዋል። ስለዚህ ተወሲኑ ዘሎ ኣብ ዋሽንግተን ጥራይ ውን ኣይኮነን ኣብ ዝተፈላለዩ ከተማታት አሜሪካ ከም ዝኾነ እዩ ሓንቲ ካብአን ሲያትል ኣላ። ስለዚህ ኣብ ዝተፈላለዩ ከተማታት 24 ጉንበት መዓልቲ ኤርትራ ተባሂሉ ናይ ኤርትራ መዓልቲ ተባሂላ ንኽጽዋዕ እዩ ውሳነ ወፂ ዘሎ ማለት እዩ። እቲ ዝወሰነዎ ኻኒ ንኤምባሲ ኤርትራ ብጽሑፍ ከም ዘረክቦ እውን ይጠቅስ ኣሎ ማለት እዩ። ከም ትሪኦ ዘለኹም እውን እዚ ብፓን አፍሪካን ቪዥን ተዘርግሐ እዩ። ወግዓዊ እቲ ዝተፈረመሉ ወረቐት በከንቲባ ዲሲ ዝተፈረመሉ ወረቐት ንኤምባሲ ኤርትራ ክርከብ ከሎ ዘርኢ ስእሊ እዩ። ናብ ካልእ ሓበሬታ ናብ ዩጋንዳ ምስ ንኸይድ ጀርመን ናብ ውሽጢ ዩጋንዳ ዕጡቃት ሓይልታት ክትምልምል ተረኺባ ዝብል ሓበሬታ እዩ። መንግስቲ ዩጋንዳ ምስ ተቃወምቲ እቲ ሃገር ምትእስሳር ዝጸንሖም ብረት ዝዓጠቑ ሓይልታት ኣብ ትሕቲ ቁፅር ድሕሪ ምእታው ብመሰረት ከካይዶ ዝጸንሐ ሰልፊ መርመራ ኣምባሳደር ጀርመን ኣብታ ሃገር አቶ ማቲያስ ሻወር ንጡፍ ተሳትፎ ከም ዝጸንሖ ገሊጹሎ ቅድሚ ትማሊ 24 ጉንበት 2025 ጠቕላሊ ሓላፊ ስታፍ ሰራዊት ምክልኻል ህዝቢ ዩጋንዳ UPDF ካይኖሪ ጋባ ንኣምባሳደር ጀርመን ኣብታ ሃገር አቶ ማቲያስ ሻወር
أبيت صحفة تصويعو جرمن منجست يوغندا نمعلاو زنقساقسو عطقات حيلتات بسطور وتهدراو بوليتيكاون دقف كتقبر مصنحه وغيسلو كم سعبينو زدما يوغندا مس جرمن زي صنحا نطوف ناي مكلخالن وتهدراون متحبار بهصوص دو كتبلو تجديدالا نمتتاو ناي وصاي حيلتات ابو وشتي بوليتيكاو غداي اتهاجر بتري كم اتخنن بمسرت وقعو مجلسي افليطالا مس مقررا بتي ب 12 ጥር 2026 ዝካየድ ምርጫት ሃገር ብፖለቲካዊ ሰላማዊ ቃልሲ ጥራይ ክንዕወት ከጸግመና እዩ ዝብሉ ገለ ተቃወምቲ ሰልፍታት ኣብ ጫካታት እቲ ሃገር ብብረታዊ ቃልሲ ዝምርሑን ዝስናዩን ዕጡቃት ኣብ ምንጣፍ ክንቀሳቀሱ ይረኣዩ ኣብ ፈለማ ወርሒ ጥሪ 1986 ፕሬዝደንት ኮይኑ ዝመርሕ ዘሎ ዮሪ ኮጎታ መሶቨኒ ቀንዲ ተቀናቀኒ ኮይኑ ን10ታት ዓመታት ዝተቃለሰ ዶክተር ኪዛ ቢሲጂ ኣብ ወርሒ ለካቲት 2025 ካብ ዶብ ኬንያ ተጨዊ ኣብ ትሕቲ ቀይዲ ምእታዊ ይዝከር ناب كل حبريتا مس جرمن زتحاز عن سبيتي زتطرطرت له مدقعتي كارا جرمن زملكتيو اب جرمن كتما هامبرغ اب زركب قند مدبر بابور بخراز تفصم مدقعتي حيالو سبات هيوتهم اب حدغا زوت مغداتي كم زبصحم بوليس غليصلو بوليس هامبرغ بعربي اقوطاطرات هاجر ساعات 18 اب ماكل مدبر سميناويت كتما بزغاطم مدقعتي 18 سبات كم زقسلو حبيرلو بوليس نحانتي غوال 39 عامت جرمناويت اب تحت قيدي تيواخم زلون حبيرلو بوليس هامبرغ بإكس أب زرقو صحف حيالو زيتوغودو سبات هيوتهم أب حدغا زوتو مغداتي كم زبصحمون حبيرلو بوليس أب أفدغتي مدبر أب زهابو غازيطاو مغلطي اتا ترترتي بينا كم مستواسات اتفصامه زخونه بوليتيكاو درخه الله ويلو خمزي امنون غليصلو وهابيت قال بوليس فلوريان ابنسات نغازيطنيات أب زهابوتو مغلطي اكودا نايسنو امرو چنقت كهلوا خم زخيله حبيرا زلا بوليس وسيغون خفل قتلت بوليس اتفصامه كومون درخه نايتي طرطاره يمرمر كم زلو حبيرلو اتمتقعتي اب مسمر ببزحي صعوق سب زحالفلو قند صرغيا اب زركبلو اغاطيمو زلو غله خابتوم غدايات اب وشط بابور كم زتحكمون صبصبات يحبرلو چانسلر جرمن فدريك مرز اتمتقعتي زسنبد مخانون بمغلاص نتي اب بايتا زغبر زلو حصص اغدلوت حاجز امسغينلو جرمناو تكال بابور دوچبان اب تطابيا زركبو 4 مسمرات كم زتعصو غلا اغدلوت دما مدن غايات كم زغاطموم غليصلو ناب كل حبريتات مال سنبت الزرابو خبز نبره بجوجيلو خوينهم زيتباسو زملكتي تمالي اب ملبرن اب استراليا اب كتما ملبرن استراليا زغاطمي نورزلاند زتباله حدا عبي شوبين سنتر بجوجيلو خوينهم كباب 10 زخونو سبات كم ستيور لهم طب كلتا جوجيله تخافيلهم ننحيدون كباسو زر فيديو تاتيو كافتمول زوت زلو كابزيوم حدا بصنع تحاسيلو كتاب زحجوان فرقوم زاخليهم تتحيزم زلو تم استرفو كتاب زحجوان كم زي تتحزو ويدليو خم زلو بوليس حبيرو زلو سيز جايز نو معن زبلنا حبريتات زمسلني رخصه بزقص المدب سلام